ስለዚ ኤርትራ ኖርዝ ኮርያ ናይ ኣፍሪቃ ዝብል ኣገላልጻ ጌጋ ርእይቶ ምዃኑ በዚ ሰዓት እዚ ከብርሃልኩም ይፈቱ። ምኽንያቱ ንክብርታትን ኣካይዳን ኤርትራ ብልክዕ ዝገልጽ ኣይኮነን። ክቡራትን ክቡራንን፣ ሕጂ ካብ ኣስመራ ወፂና ናብ ኣዲስ ኣበባ ኣትና ኣለና። ኩሉ እቲ ብኤርትራ ዝረኣኽዎን ዝተዓዘብክዎን ከዓ ክገልጸልኩም እየ። እዚ ሰብ እዚ ዳውድ ኣኹንድዛድ ይበሃል። ወዲ ኣዘርባይጃን እውን እዩ። ኣብ ማሕበራዊ ሜድያ ዳውድ ኣክ ብዝብል ስም እዩ ዝፍለጥ። ናይ ጉዕዞ ኮንተንት ከዓ ይፈጥር። እዚ ማለት ኣብቲ ሶሻል ሚድያ ኮንተንት ቭሎጊን ብዝብል ናብ ሃገራት እናኸደ እዩ ቪድዮ ዝሰርሕ። ዳውድ ካብ ካልኦት ተጓዓዝቲ ግን ዝፈልዮ ሓደ ነገር ኣሎ። ንሱ ከዓ ብፍሉይ መንገዲ እዩ ንዓለም ዝዘራ። እዚ ክብለኩም ከለኹ ንዕኡ ጉዕዞ ማለት እቲ ውቃበ ቦታታት፣ ሆቴላት ምርኣይ ጥራይ ኣይኮነን። ቀንዲ ዝሰርሖ ስራሓት ምስ ሰባት እናዕለለ ዝገብሮ ስራሓት እዩ እቲ ህዝቢ ብፍላይ ዝፈትዎ። ኣብ ዝኸዶ ሃገር ድማ ምስቲ ናይቲ ቦታ ሰባት ይዛረብ፣ ምግቢ ናይቲ ዓዲ ይበልዕ፣ ባህሊ ይመሃርን ናብ ዓለም እውን የርእን። ቪድዮታቱ ድማ ኣብ ዓለም ዝተፈላለዩ ባህልታትን ህይወትን ተራ ሰባትን ኢና ንርኢ። ቻነሉ ኣብ 2012 ጀሚሩ፣ ሎሚ ድማ ኣስታት 1 ሚልዮን ተኸታተልቲ ኣለዎ። 987,000 ብልክዕ እንተ ደኣ ኮይንና ማለት እዩ። ብቢልዮናት ዝቑጸር ርእይቶታት ድማ ረኺቡ ኣሎ። ብፍላይ ኣብ ቀረባ ግዜ ናብ ኢትዮጵያ ከይዱ ነይሩ። ኣብቲ ጉዕዞኡ ድማ ብዙሕ ትኹረት ስሒቡ። ኣብ ኣዲስ ኣበባን ኣብ ካልኦት ሃገራት ቦታታትን ዝገበሮ ምስ ሰባት ተራኺቡ እውን ዘዕለሎን ብዛዕባ ህይወቶም ዘርኣዮ ቪድዮታት ድማ ውቃበን ፍቕርን ብዙሓት ሰባት እዩ ስሒቡ። ሕጂ ድማ ናብታ ውቅብትን ነፍቅራ ሃገርን ኤርትራ ኣትዩ ስለ ዘሎ ብዛዕባ ኤርትራ እንታይ ኢሉ ዝብል ቪድዮ ሒዘልኩም መፂኡ ኣለኹ። ሰናይ ጻንሖት። ኩሉ እቲ ኣብ ኤርትራ ከለኹ ዝረኣኽዎን ዝተዓዘብክዎን ኩሉ እቲ ሓሳባተይ ብቕኑዕ ክገልጸልኩም እየ። ኤርትራ ሓንቲ ካብተን ምስጢራውያን ዝኾና ሃገራት ናይ ዓለምና እያ። ካብ ኣብ ኣፍሪቃ ዘለዋ ሃገራት ድማ ብቐንዱ እታ ኣዝያ ምስጢር ትዕቅብ ሃገር ከም ምዃና ተዓዚበ። ሕጂ ካብ ዝተዓዘብክዎ ሓደ ፍልይ ዝበለ ርእይቶ እዩ ዘለኒ ኣነ። እሱ ከዓ እንታይ እዩ? ኤርትራሲ ብቕኑዕ ትግለጽ ኣላ ብካልኦት ዩቱበራት ክብል ኣይክእልን እየ። ምኽንያቱ ኖርዝ ኮርያ ናይ ኣፍሪቃ ክብሉ እዮም ዝገልጽዋ። እዚ ከዓ ብናተይ ርእይቶ ካብ ሓቂ ዝረሓቐን እቲ ክብርን ምስጋናን ንኤርትራ ዝግብኣ ዘይህብ ምዃኑን እየ ተዓዚበ። ናተይ ርእይቶን ሓሳብን ግን ክገልጸልኩም እየ። ብናተይ ትዕዝብቲ ወይ ድማ ርእይቶ እንተ ደኣ ኮይኑ ኤርትራ ምስ ኖርዝ ኮርያ ከተወዳድራ በምንም ተኣምር ቁኑዕ ኮይኑ ይስምዓንን። ዳርጋ ንኤርትራ ክብሪ ትቕንሰላ ዘለኻ ኮይኑ ይስምዓኒ። ኤርትራ ፍልይ ዝበለት ሃገር እያ። መብዛሕትኹም እኮ ብዛዕባ ኖርዝ ኮርያ ዝተፈላለየ ትዕዝብትን ርድኢትን ኣለኩም። ብዙሕ ቪድዮታት እውን ርኢኹም ትኾኑ ኢኹም። ኣነ ከረኣዮን ከዛምዶን እንከለኹ ኖርዝ ኮርያ ካብ ኤርትራ ኣዝያ ፍልይ ዝበለት ሃገር እያ። ብምንም ተኣምር ዘራኽብ እውን የብለንን። ኣነ ከም ዝተዓዘብክዎ እንተ ደኣ ኮይኑ ኣነ ከይደ ኣብ ዝነበርኩሉ እዋን ካብ ዝረኣኽዎ ብዙሕ ነጻነት እየ ረኺበ። ብነጻነት ፊልም ክገብር፣ ብነጻነት ክወፅእ፣ ዋላ እውን ቪድዮታተይ ሪኮርድ ክገብር ከለኹ ወላ ሓደ ንዓይ ዝቆጻጸረንን ዝሕልወንን ኣይነበረን። እዚ ዝብል ዘሎ ከተዛምዶ ከለኻ ምስ ናይ ኖርዝ ኮርያ ማለት እዩ። ኣብ ኖርዝ ኮርያ ዝኾነ ዓይነት ቱሪስት ብዘይ ንዕኡ ክሕሉ ዝመጽእ ጋይድ ተባሂሉ ማለት እዩ። መራሒ ንዓኻ ክመርሓካን ከረኣየካን ዝበሃል ሓደ ጋይድ ይወሃበካ እሞ ንሱ ይሕልወካ። ኪንኡ እንታይ ትገብር ኣለኻ፣ እንታይ ትስንድ ኣለኻ ይርእየካ ማለት እዩ። ኣብ ኤርትራ ግን ከምዚ ዓይነት ነገር ኣይገጠመንን። ነፃ ኮይነ ፊልም ክገብር፣ ነፃ ኮይነ ከም ቱሪስት ኢንጆይ ክገብሮ ክኢለ። ኣብ ገለገለ ሃገራት ክትንቀሳቐስን ክትዘውርን እንከለኻ ሓደ ጋይድ፣ ቱር ጋይድ ነቲ ምንቅስቓሳትካስ ዝሕብረካን ዝሕግዘካን ብኻልእ ቋንቋ እናተረጓጉማ እንታይ ማለት እዩ? ናትካ ዋርድያ ማለት እዩ። ንስኻ እንታይ ትገብር ኣለኻ ኩሉ ዝስንድ፣ ክትገብሮን ክትገብሮ ዘለካን ዘይብልካን ዝሕልወካ ማለት እዩ። ኣብ ኤርትራ ግን ከምዚ ናይ ኣጋጠመንን። ነፃ ኮይነ ፊልም ክገብር ኢኻ ክኢለ። ኣብ ብዙሓት ሃገራት ካብ ዝኸድክዎ ግድን ምሳይ ኮለል ዝብሉ፣ ከም ቱር ጋይድ መሲሎም እቲ ኩሉ ዝገብሮ ዘለኹ ሪኦም ተዓዚቦም ኣብ መጨረሻ ከዓ ነቲ ዝምልከቶ ኣካል ሪፖርት ይገብሩ ወይ ሓበሬታ ይህቡ ነይሮም። ኣብ ኤርትራ ግን ከምዚ ገጠመንን። ስለዚ ኤርትራ ምስቲ ናይ ኖርዝ ኮርያ ዓይነት ምስሊ ኣለዋ ክበሃል እንተኮይኑ ኣነ ኣይቅበሎን እየ እዩ ዝብል ዘሎ። ሕጂ ግን ብመጀመርታ ናተይ ሓሳብ፣ ባዕለይ እውን ካብ ዝመደብክዎ ማለት እዩ ናተይ ጋይድ ደልየ ነይረ። ንዓይ ከረኣየኒ ኣስመራን ከባቢኣን ክሕብረኒ ክሕግዘኒ መደብ ነይሩኒ። እቲ ንዓይ ቱር ከዛውረኒ ኢለ ዝሓሰብክዎ ምስ ረኸብክዎ፣ ብኣካል ምስ ተራኸብና፣ ዩቱበር ምዃነይ ምስ ነገርክዎን ክንደይ ፋሎወርስ ከም ዘለኒ ምስ ነገርክዎን ካሜራታት ሒዘ ክንቀሳቐስ ምዃነይ ምስ ነገርክዎን እቲ ቪድዮታት ከኣ ክዝርግሖ ምዃነይ ምስ ፈለጠ ቁሩብ ተሰኪፉ። ስክፍትኡ ከኣ ተረዲኡኒ። በዚ ምኽንያት ከኣ ደሓን ኣነ ንዓኻ ኣብ ካሜራ ኣየእትወካን እየ። ኣብ መጀመርታ ቪድዮ እንተ ደኣ ሪኢኹሞ ኮንኩም ኣብዚ እውን ክንገልጾ ኢና። ናተይ ጋይድ ተቋፂርና ነርና ሲ ድሓር ኣብዩኒ ይብል። እቲ ዝኣበዮ ምኽንያት እንታይ ኣብ ካሜራ ክኣቱ ኣይደለየን። እዚ ሕጂ ውሳኔ ናቱ እዩ። ዝኾነ ሰብ ከ ኣብ ካሜራ ክኣቱ ዘይደሊ እንተሎ ዋላ ኣብ ካናዳ ኮይኑ ዋላ ኣብ ኣፍሪቃ ዋላ ኣብ ኣሜሪካ ዋላ ኣብ ኤሮጳ ኣብ ዝንቀሳቐሰሉ ብዙሓት ሰባት ኣለዉ ኣብ ካሜራ ክኣቱ ዘይደልዩ። እዚ ሓጢኣት ኣይኮነን፣ መሰል ሰብ ኣሎ። እንተ ናይ መንግስቲ ጉዳይ ይኹን እንተ ውሽጣዊ ብመሰሉ ሓደ ሰብ ኣብ ካሜራ ክኣቱ ዘይደሊ ሰብ ኣሎ። እዚኣ ሓንቲ ነገር ክንፈልጣ ዘለና። ኣይ ኖው ነታ ሓንቲ ካሜራ ክኣቱ ደለየን ገለ ኢልኩም ብዙሕ ትዛረቡ ኣብ ኮመንት፣ ግን ኣሎ ሰብ ኣብ ካሜራ ክኣቱ ዘይደሊ፣ ዋላ ምስ መንግስቲ ዘራኸብ ዘይብሉ ክኸውን ይኽእል። ቪድዮ ደይደሊ ሰብ ኣሎ። ሓንቲ ክንፈልጣ ዘለና ሰብሲ ይፈላለ እዩ። ኩሉ ሰብ ከምዚ ኣነ ቪድዮ መፂ ክዛረብ ዝደሊ፣ ቪድዮ መፂ ክዛረብ ዘይደሊ ሰብ ኣሎ። ሕጂ ከም ኣብነት ዝቕርቦ ዘለኹ እንታይ እቲ ጋይድ ናተይ ምስ ተሰማማዕና ድሓን ኣብፅሓኒ እሞ ብድሕሪኡ ግን ኣብ ካሜራ የእትወካን እየ ኢለዮ። ኣነ ኸዓ በቲ ዝገብሮ ዓይነት ኣካይዳን ስልቲ ፊልም ዝገብሮን እናኸድኩ እናጎየኹ እናተንቀሳቐስኩ ናባይ ካሜራ ይገብራ፣ ናብቲ ሓደ ገፀይ ካሜራ ይገብራ። ስለዚ እቲ ናተይ ቱር ጋይድ ከምዚ ደስ ዘይበሎ ወይ ፅቡቕ እንድሕር ዘይተሰምዖ ኮይኑ ፀገም የለን፣ በቃ ባዕለይ ፊልም ክገብር ኢለዮ። ብጀካ እዚኣ ዝኾነት ዘጋጠመትን ሓንቲ ንእሽተይ ነገር፣ ካልእ ግን ወላ ሓደ ጉዳይ ኣየጋጠመንን። ዝኾነ ዓይነት ሰብ ንዓይ ይስዕበኒ ነይሩ ወይ ይከታተለኒ ነይሩ ክብል እውን ደፊረ ኣይክእልን እየ። ምኽንያቱ ዝስዕበኒ ዘሎ ኮይኑ ተሰማዓንን ብነፃነት ፊልም ክገብር ክኢለ። ኦፍ ኮርስ ዩቱበር እዩ፣ ካብ ደገ ዝመፀ እዩ። እቲ ናቱ ኤክስፒሪየንስ ኢና ከዓ ንገልፆ ዘለና ኣብዚ ንዕኡ ሲ ከመይ ኣሕሊፍዎ። ዝኾነ ዓይነት ፖሊስ ወይ ዝምልከቶም ኣካላት ናይ ሚሊታሪ ተኸደኑ ድዮም ኣብዚ ከባቢ መፂኻ ፊልም ትግበር ዝበለኒ እውን ወላ ሓደ ኣይነበረን። ብነፃ ፊልም ክገብር እየ ክኢለ። ኩሉ እቲ ንዓይ ዝተራእየኒ፣ ኩሉ እቲ ቅርስታት ዝበልክዎ ንዓይ ዝሰሓበኒ፣ ደስ ዝበለኒ ብዘይ ስክፍታ እየ ስኢለዮ። ብፍላይ እቲ ህንፃታት፣ እቲ ዝኣረገ ቦታታት፣ ባንክታት፣ ኩሉ እቲ ቅርስታት ዝበሃል ታሪኻዊ ዝበሃል እናኸድኩ እየ ስኢለዮ። ወላ ሓደ ሰብ እውን ጠጠው ዘበለኒ ወይ ድማ ፊልም ትግበር ዝበለኒ ሰብ ኣይነበረን። ኣብቲ ቪድዮታት እንተሪኢኹሞ ግን እቲ ሰብ ኣብ ቪድዮ ክኣቱ ዘይደሊ ግን ብዙሕ ነይሩ። እዚ ከዓ ሓጢኣት ኣይኮነን፣ ናብ ካልእ ኣርእስቲ ከይትወስድዎ። ገለ ካብ ተዓዘብክዎ ነገራት ግን ኣነ ነፃ ኮይነ ፊልም ክገብር ይኽእል ነይረ። እቶም ሰባት እውን ብጣዕሚ ፍሕሹው ዝነበረ፣ ፍሕሹው ዝኾነ ገፅ ነይርዎም። ዌልካሚንግ ማለት ተቐበልቲ ጋሻ እዮም። ኮይኑ ግን ኣብ ገለገለ ገፆም ክሓብኡ ርእዮም፣ ኣብ ፊልም ወይ ድማ ኣብ ካሜራ ክኣትዉ ኣይደለዩን እዮም ነይሮም። እዚ ከዓ ከምዚ ኖርማል ነገር እዩ። ኣብ ቪድዮ ክኣቱ ዘይምድላይ ናይ ኣብ ዝኾነ ዓዲ ከይደሲ ብዙሓት ሰባት ኣለዉ ኣብ ቪድዮ ክኣትዉ ዘይደልዩ ብድሌቶም ማለት እዩ። ከም ኖርማል ነገር እዩ። ካሜራ ክኣቱ ዘይደሊ ሰብሲ ኣሎ፣ ይርድኣኒ እዩ እዩ ዝብል። ሕጂ ምስዚ ከረኣዮ ከለኹ ኤርትራ ናይ ኖርዝ ኮርያ ናይ ኣፍሪቃ ክትበሃል ከላ ጠቕላላ ተዛማዲ ካብ ሓቂ ዝረሓቐን እውን ኣይኮነን። ምኽንያቱ ኣብ ኖርዝ ኮርያ ግድን ንዓኻ ዝሕልወካ ዋርድያ ኣሎ። ኩሉ እቲ ትገብሮ፣ ካሜራኻ ትፍተሽ፣ ንብረትካ ትፍተሽ፣ ዋላ እውን ድስማዓካ ኣሎ። እቲ ክብድ ዝበለ መሬት እዩ ናይ ኖርዝ ኮርያ። እቲ ሰብ ብጣዕሚ ስለ ዝከታተሉኻ ፍኹስካ እውን ኣይትንቀሳቐስን ኢኻ። ኣብ ኖርዝ ኮርያ ካብ ዝገበርክዎ ምብጻሕሲ ኩሉ ንዓኻ ንምርኣይ ኢሎም ኮነ ኢሎም እዮም ዝሰርሕዎ። ዳርጋ ፊልም ድራማ እዩ። ካብ መኪናኻ ደርእዩኻ ቦታ ትኸዶ ቦታታት እትረኽቦም ሰባት ዳርጋ ተዳልዮም ኣለዉ ንዑ ኢሎም ከም ስርሐ ኢሎም ከርእዩኻ ጽቡቕ ነገር ከም ዘሎ ኖርዝ ኮርያ ከምስሉ እዮም ዝሰርሑ። ፊልም እዮም ዝሰርሑ፣ ድራማ እዩ። ኤርትራ ግን ነፃ ኮይነ ፊልም ክገብር ክኢለ ከወዳድሮ ከለኹ። ብዛዕባ እቲ ቀንዲ ብዛዕባ ኤርትራ ዘደነቐኒ ሓደ ትዕዝብቲ ክነግረኩም። እቶም ኣብ ሓላፍነትን ኣብ መሪሕነትን ዘሎ ወላ ሓደ ኮራፕሽን ኣይረኣኹን፣ ወላ ሓደ ኮራፕሽን ኣይረኣኹን ኢሉ እዩ ዝገልጽ። ሽዑኡ ኣጋጣሚ ቴሌፎን ጭር ስለ ዝበለት ሓንሳብ ጽንሑኒ ኢሉ ይወጽእ። እቶም ኣብ ኢሚግሬሽን ዝሰርሑ ሰራሕተኛታት፣ ወተሃደራት፣ ኣብ ደገ ዝነበሩ ፖሊስ እውን ወላ ሓደ ይኹን ሰብ ገንዘብ ኣይሓተተንን፣ ወላ ሓደ ምፍርራሕ እውን ኣይመጻንን። ስለዚ ብኮራፕሽን ክንዛረብ ተኾና ነፃ ኢለ እየ ዝገልጻ ብርእይቶይ ይብል ኣሎ። ሓደ ካብቲ ትዕዝብተይ፣ ኦፍ ኮርስ ማለት እዩ፣ ብዙሕ እንድሕር ተንቀሳቒስካ ብዙሓት ጽጉማት፣ ሽጉራት፣ ብዙሓት ዝልምኑ ኣህዛብ ትርኢ ኢኻ፣ ትዕዘብ ኢኻ። ኣብ ጽርግያታት ክትከይድ ከለኻ እውን መጺኦም ይሓቱኻ እዮም፣ ሓግዘና እውን ይብሉኻ እዮም። እዚ ግን ከም ንቡር ትዕዝብቲ እዩ። ምክንያቱ እቲ ናይ ኤርትራ ኢኮኖሚ ድኹም ዝኾነ ኢኮኖሚ ስለ ዘለዋ፣ እቲ ሰብ ከዓ ትሑት ኣታዊ ስለ ዘለዎ፣ ለመንቲ ክህልውስ ንቡር እዩ። ከም ኣብ ኣፍሪቃ ሲ ንቡር እዩ። ስለዚ ንስኻ ከዓ ካብ ደገ ድመጻኻ ፎሬነር ኮንካ፣ ክሪኡኻ ከለዉ፣ ሓግዘና ክብሉኻስ ንቡር ነገር እዩ። ሕጂ ኣብ ኣፍሪቃ መጽየ ግን ከምዚ ዓይነት ኣካይዳን መስርሕን እሞ ከዓ ዚሮ ኮራፕሽን፣ ዚሮ ኮራፕሽን። ኣብ ኢሚግሬሽን እወ ብልክዕ እዩ፣ ነዊሕ ሰዓታት ተጸብየ ኣድካሚ ነይሩ እቲ ምጽባይ። ኮይኑ ግን ኣብቲ ኢሚግሬሽን ብፍላይ ካብ ዘጋጠመኒ፣ ንወረቐተይ ክብል ልዕሊ 1 ሰዓትን ፈረቓን ተጸብየ። እዚ ከዓ ቪዛይ ክሳዕ ድህረም ኣትየ ክሳዕ እቲ ወረቐተይ ድሳለጥ ካብ ሓደ ኦፊሰር ናብ ሓደ ኦፊሰር፣ ካብ ሓደ ሰራሕተኛ ናብ ሓደ ሰራሕተኛ እቲ ወረቐተይ የባሓልፎ ነይሮም፣ እቲ ፓስፖርተይ ይቃበሉ ነይሮም። መታን ፕሮፐር ስሩዕ ዝኾነ መስርዕ ሒዘ ክወፅእ ማለት እዩ። ኣብ መጨረሻ ግን 70 ዶላር ኣኽፊሎምኒ፣ ማሕተም ተሃሪመ፣ ሃሪሞም ኣውፂኦምኒ። እዚ ክብለኩም ከለኹ ሓደ ሰብ መፂኡ 5 ቅርሺ ሃበኒ ዶ 10 ቅርሺ ከምዚ ናይ ሻሂ ሃበኒ ዝበለኒ ሰብ ኣይነበረን። ብልክዕ 70 ቅርሺ ከፊለ ናይ 70 ከም ዝኸፈልኩ ረሲት ሂቦምኒ። እዚ ገይረ ከዓ ካብቲ ኢሚግሬሽን ወፅየ። ብጣዕሚ ዘገርም እዩ እሞ ኣብ ኣፍሪቃ ከምዚ ክርኢ ከለኻ። ሕጂ ብዙሕ ፖዚቲቭ ወይ ድማ ጽቡቕ ዝኾነ ውፅኢታዊ ዝኾነ ርእይቶ ብዛዕባ ኤርትራ ክህልወኒ ይኽእል እዩ። ግን ሓደ ካብቲ ኣወንታዊ ዝበልክዎ ርእይቶታት እውን ኣለኒ። ይቕሬታ፣ ነቐፌታታት እውን ኣለኒ። እዚ ከዓ እንታይ እዩ? ሓደ እቲ ኢንተርነት ደይምህላው፣ ጠቕላላ ኢንተርነት ዋይፋይ ስለ ዘየለ፣ ብቐንዱ እቲ ዝህሰ ዘሎ ከዓ እቲ መንእሰይ እዩ። ዋይፋይ ስለ ዘየለ ንዕኦም ፌር ኣይኮነን። ምክንያቱ ምስዚ ቴክኖሎጂ ዝጓዓዙ ዘሎ ምስኡ ብልክዕ ክጓዓዙ ኣይክእሉን ማለት እዩ። ስለዚ ኢንተርነት ዘይምህላው ሓደ ዓቢ ጽልዋ ኣለዎ። እዚ ከዓ ኮነ ኢልካ ዝተገብረ ክኸውን ይኽእል እዩ። ምክንያቱ ህዝቢ እንተ ደኣ ኣብ ሜድያ ክርኢ ጀሚሩ፣ ክዛረብ እዩ ነንሕድሕዱ፣ ዋላ ናዕቡ ክገብር ይኽእል፣ ፕሮቴስት ወይ ተቃውሞ ክገብር ይኽእል። ዝኾነ ዓይነት ርክብ ወይ ዕላል እንተ ደኣ ተገይሩ ናቶም ዝኾነ ክገብር ይኽእል እቲ ህዝቢ። ስለዚ ንክትቆጻጸሮ ሜድያ ምዕጻው ሓደ ካብቲ ዝተገብረ ኮይኑ ይስምዓኒ። ግን ንህዝቢ ፌር ኣይኮነን። ካብቲ ተዓዘብክዎ ከዓ ንምንታይ እዩ ኢንተርነት ዘየለ ኢለ ክዛረብ እንተ ደኣ ኮይነ፣ እንተ ደኣ ኢንተርነት ሃልዩ ዋላ ተቃወምቲ እውን ክለዓሉ ይኽእሉ፣ ንምንታይ ምርጫ ዘይተገብረ ኢሎም ክዛረቡ ይኽእሉ። ስለዚ ንክቆጻጸርዎ ኢሎም ዘጥፍኦ ኮይኑ ይስምዓኒ እዩ ዝብል። ቀጺለ ክዛረቦ ዝደሊ ከዓ ብዛዕባ እቲ መሪሕነት ናይ ኤርትራ ማለት እዩ። ኣብ ሓይሊ ካብ ዝመፁ ወይ ኣብ መሪሕነት ካብ ዝመፁ ካብ 1993 ጀሚሮም ክሳብ ሕጂ ንሶም እዮም ዘለዉ። ወላ ሓንቲ ምርጫ ተገይሩ እውን ኣይፈልጥን እዩ። ስለዚ ኣብ ኤርትራ ዲክቴተርሽፕ ኣሎ ኢልና እንተ ደኣ ሓቲትና፣ ብርግጽ ዲክቴተርሽፕ ኣሎ። ኣብ መሪሕነት ካብ ዝጸንሕ ልዕሊ 30 ዓመት ገይሩ ኣሎ። እዚ ግን ዳርጋ ኣብ ኣፍሪቃ ከም ንቡር ነገር ኮይኑ እዩ። ኣብ ካልእ ዓለማት፣ ኣብ ካልኦት ሃገራት እውን ገና ኣሎ። ን20 ዓመት፣ 25 ዓመት ገና ኣብ መሪሕነት ዝጸንሑ ብዙሓት መራሕቲ እውን ኣለዉ። ስለዚ እዚ ከዓ ሓደ ካብቲ ድሕዝነኒ ናይ ኣፍሪቃ እዩ። ምክንያቱ ለውጢ የለን፣ ናይ ኢኮኖሚ ወይ ለውጢ የለን፣ ናይ መሪሕነት ለውጢ የለን፣ ምዕባለታት እውን የለን። ምክንያቱ ሓደ ሰብ ኣብ መሪሕነት ንክንዚ ዓመት ይጸንሕ ስለ ዘለዎ። ስለዚ ኣብ ዌስት ኣፍሪካ ከምኡ ኣሎ፣ ኣብ ኢስት ኣፍሪካ እውን ካልኦት ሃገራት ኣሎ። ስለዚ ሓደ ካብቲ ድሕዝነኒ፣ ኣብ ኤዥያ እውን ከምኡ እውን ኣሎ፣ ድሕዝነኒ ነገራት እዩ ክብል ገሊፅዎ። ስለዚ ካብ ብዙሕ ነገራት ትህሰ ደላ ኮይና እታ ሃገር እያ ትስምዓኒ። ምክንያቱ ዲክቴተርሽፕ ስለ ዘሎ፣ ብዙሕ ዲሞክራሲ ዝህቦ ናቱ ዓቢ ኣወንታዊ ነገራት ኣሎ። እዚ ስለ ዘየለ ከዓ ብዙሕ እያ እታ ሃገር ትኸስር። ግን ኣብ ኣፍሪቃ ከም ምዃኑ ሳፕራይዝ ኣይገብረኒ፣ ብዙሓት ሃገራት ብዲክቴተርሽፕ ዝንቀሳቐሳ ስለ ዘለዋን ዝረኣኹን። ስለዚ ብዛዕባ ኢንተርነት ክንዛረብ ተኾይና ብጣዕሚ ሰፕራይዝ ገይሩኒ። ኢንተርነት ዘይምህላው ዳርጋ ኣሰንቢዱኒ እዩ፣ ገሪሙኒ እዩ። ምክንያቱ ኣብዚ ሕጂ ሰዓት ኣብ ኩሉ ኩርናዓት ዓለም ኢንተርነት ኣሎ። እቲ ዲክቴተርሽፕ ወይ ድማ ሓደ ስርዓት ኣብ መሪሕነት ንልዕሊ 30 ዓመት ምጽንሑ ግን ወላ ሓንቲ ይገረመንን፣ ምክንያቱ ኣብ ብዙሓት ሃገራት ኣፍሪቃ ከምኡ ስለ ዝረኣኹን ዝተዓዘብኩን። ስለዚ ካብ ዝተዓዘብኮ እውን ኤርትራውያን ቁሩብ ጸገም ኣለዎም፣ ሽግር ወይ ኢኮኖሚያዊ፣ ቁጠባዊ ሃስያ ኣለዎም። ምክንያቱ እቲ ኣቨሬጅ ወይ ድማ ደሞዝ ዝበሃል ካብ 100 ዶላር፣ 150 ዶላር እዩ ድበጽሕ፣ 150 ዶላር ክሳብ 200 ማለት እዩ። እዚ ከዓ ትሑት ኣታዊ እዩ ብናተይ ርእይቶን ኣረኣእያን። እዚ ኣነ ሕጂ ኣብ ኣስመራ ጥራይ ከይደ፣ ኣብ ካልኦት ኩርናዓት ናይ ኤርትራ እንተዝኸይድ ከመይ ዓይነት ሽግርን ናብራን ኣሎ ከዓ ካልእ ምተዓዘብኩ ኢለ እየ ዝግምት። ከም ዝተዓዘብክዎ መብዛሕትኡ ኣታዊ፣ መብዛሕትኡ ህዝቢ ኤርትራ ካብ ዳያስፖራ ወይ ድማ ናይ ስደት ኣሕዋቱ፣ ወለዱ፣ ሓፍቱ፣ ሓዉ ዝሰደዱሉ እዩ ዝናበር። በዚ እየ ከዓ ተዓዚበ፣ በቲ ንዓይ እውን ዝሓበሩኒ ከምኡ ከም ምዃኑ እየ ተገንዚበ። ኤርትራ እውን ብናይ ማይኒንግ ዕደና ከምኡ እውን ኣክሰስ ናብ ዶብ፣ ናብ ፖርት ስለ ዘለዋ በቲ ፖርት እውን ኣታዊ ብባሕሪ ክትገብር ትኽእል ኮይና እያ ትስምዓኒ። ኢኮኖሚ ብኡ ድንቀሳቐስ ኮይኑ ኢኻ ተራእዩኒ። ስለዚ ኣብ ኤርትራ ከለኹ ብዙሕ እየ ተገንዚበ፣ ብዙሕ እየ ተዓዚበ። ኩሉ እቲ ፖዚቲቭ ዝበልክዎ ነዚ ዝገለፅክዎ እዩ ነይሩ። ኔጋቲቭ ዝበልኩ ከዓ እዚ መጨረሻ ዝገለፅኩልኩም እዩ ነይሩ። ኮይኑ ተሪፉ ግን ፅቡቕ ነገር ኣለዋ፣ ሕማቕ ነገር ኣለዋ። ካብ ኤርትራ ዝተገንዘብክዎ ትዕዝብተይ ከዓ ነዚ ይመስል። ሓንቲ ካብቲ ተዓዘብክዋ ከዓ ኤርትራ ልክዕን መልክዑን ዝሓለወ ዕሩይ ዝኾነ ካይዳን ኣሰራርሓን ኣለዋ ኢለ እየ ዝዕዘብ ወይ ከምኡ ተራእዩኒ። እዚ ክብለኩም ከለኹ ልክዕ ኣብቲ ኤርፖርት ምስ ኣተኻ እቲ መስርሕ ስሩዕ ዝኾነ ካይዳ እዩ ዘለዎ። ኮራፕሽን ዘይብሉ፣ ወላ ሓንቲ ሽግር ዘይብልካ ኢኻ ትንቀሳቐስ። ወላ ሓንቲ፣ እቲ ህዝቢ ሲ ሕጊ ይኽተል እዩ ገይረ እየ ተዓዚበ። በዚ ከዓ ብዙሕ ፀገም ኣይገጠመንን። ሕጂ ኣነ ከም ትራቨለር ወይ ተንቀሳቓሲ ምዃነይ መንፀር ኣብ ሓንቲ ሃገር ክመፅእ ከለኹ ብዙሕ ነገር እየ ድፅበ። ብዙሕ ነገር ክብለኩም ከለኹ ፅቡቕ ነገር ኣሎ፣ ሕማቕ ነገር ኣሎ። ግን ብቐንዱ እቲ ፅቡቕ ነገራት ናይቲ ዓዲ ወይ እቲ ሃገር ሪኤ ክኸይድ ወይ ድማ ንህዝቢ ከፍልጥ እየ ብቐንዱ ዕላማይን ናይዚ ቻነል መደብን። ቀንዲ ካብቲ ዝገረመኒ ሕጊ ይኽተሉ እዮም ክብለኩም ከለኹ ኣብ ዝረኣኽዎን ተዓዘብክዎን ትራፊክ ላይት ክሳብ ካብ ቀይሕ ናብ ቀጠልያ ክሳብ ድቕየር ጠጠው ኢሎም ይፅበዩ። እሞ ካብ ኣፍሪቃ፣ ኤርትራ ከዓ ብዙሓት መኻይን ኣይነበራን። እቲ ፅርግያ ዳርጋ ጥርሑ እዩ። ኮይኑ ተሪፉ ግን ካብ ቀይሕ ናብ ቀጠልያ ክሳብ ዝቕየር ጠጠው ኢሎም ይፅበዩ፣ ሕግን የኽብሩን። ስለዚ ሕግን ክብርታትን ዝሕሉ ህዝቢ እዩ ህዝቢ ኤርትራ። ምክንያቱ ኣብ ኤርትራ ጥራይ ዘይኮነ ኣብ ብዙሓት ሃገራት ዋላ ኣብ ኤውሮጳ እውን ኬድካ ሕጊ ዘይክተሉ ይበዝሑ። ቀጠልያ ከይተቐየረ ፅርግያ ይሰግሩ። ኣብ ካልኦት ኣፍሪቃውያን ሃገራት እውን ከይደ ከለኹ ከም ተዓዘብክዎ እቲ ፅርግያ እናሰገሩ፣ መኪና እናሰገረት ንሶም ይሰግሩ። ብዙሕ ኢኻ ትዕዘብን ትርእን። ኣብ ኤርትራ ግን ብጣዕሚ እዮም ሕጊ ዝኽተሉ ዘኽብሩን። ከምቲ ኤርትራ ምስጢራዊት ወይ ድማ ምስጢር ትዕቅብ ትበሃል ሃገር ሲ ኣነ ተፀበኽዎ ፖሊስ ኣብ ዝሓለፍካዮ ሚሊታሪ ዝኸድካዮ ክርኢ ኢኻ ተፀብየ፣ ግን ከምኡ ይረኣኹን ኣይተዓዘብኩን እዩ ዝብል ዘሎ። ምናልባት ፖሊስ ኮይኖም ግን ወይ ናይ ፀጥታ ኮይኖም ሲቪላዊ ክዳን ተኸደኑ እውን ክኾኑ ይኽእሉ እዮም፣ ግን ኣነ ኣይተዓዘብኩን ኣይረኣኹን እዩ ዝብል። ስለዚ ኤርትራ ኖርዝ ኮርያ ናይ ኣፍሪቃ ዝብል ኣገላልፃ ጌጋ ርእይቶ ምዃኑ በዚ ሰዓት እዚ ከብርሃልኩም ይፈቱ። ምክንያቱ ንክብርታትን ኣካይዳን ኤርትራ ብልክዕ ዝገልጽ ኣይኮነን። ሓደ ካብቲ ፖዚቲቭ ወይ ድማ ጽቡቕ ዝረኣኽዎ ናይ ኤርትራ ክገልጽ እንተ ኮይነ እቲ መግቢ እዩ። ብጣዕሚ ጥዑም መግቢ ኣሎ። እቲ ናይ ኢታልያ ቅርስታት፣ እቲ መግብታት ከም በዓል ላዛኛ፣ ፓስታ፣ ብልክዕ እቲ ጣዕሙ ዓቂቦም ጽቡቕ መግብታት ኣለዎም። ብጣዕሚ ደስ ኢሉኒ፣ ፈትየዮ። ብጣዕሚ ዘሐጎሰኒ ነገር ክገልጽ እንተ ደኣ ኮይነ እቲ ህዝቢ ፍሕሽው እዩ፣ ለጋስ እዩ። ከምኡ እውን ሰፕራይዝ ዝገበረኒ መብዛሕትኡ ሰብ ዳርጋ ኩሉ ሰብ ኢንግሊሽ ይዛረብ እዩ። ዋላ እኳ ፐርፌክት ኣይኹን ግን ኩሉ ሰብ ኢንግሊሽ ክዛረብ ምኽኣሉ ብጣዕሚ ሕጒስኒ፣ ደስ ኢሉኒ። እወ፣ ምክንያቱ ኣብቲ ዝገበርክዎ ዝርርብ ምስ ኩሎም ዋላ ብሆቴላት ዝሰርሑ፣ ሬስቶራንታት ዝሰርሑ፣ ዋላ እውን ኣብ ጽርግያ ዝረኸብክዎም ሰባት ብጣዕሚ ጽቡቕ ዝኾነ ዕላል እየ ገይረ። ዋላ እውን እቶም ለመንቲ ከይተረፉ ሲ ብኢንግሊሽ ክዛረቦም ኣይሸገረንን፣ ጽቡቕ ዝኾነ ምርድዳእ እየ ገይረ። ስለዚ ኣዝያ ደስ በሃሊት ሃገር እያ። ሓደ ኮራፕሽን የብላን፣ ጽብቕቲ ሃገር እያ። እዚ ሓደ ካብቲ ዝገለጽኩልኩም እዩ። ከምኡ እውን ፍሕሽዋትን ክብርታቶም ዝሕልዉ ህዝብን ከምኡ እውን ሰባት ጽቡቕ ኢንግሊሽ እዮም ዝዛረቡ። ኣዝዩ ጽቡቕ ዝኾነ ቅርስታት ኣለዋ። ከምኡ እውን ሰባት ብጣዕሚ እዮም ፍሕሽዋት። ደስ ኢሉኒ፣ ቅርስታት ናይቲ ዓዲ ደስ ኢሉኒ፣ ብጣዕሚ ፈተያ። መብዛሕትኡ እቲ ህንጻታት ዳርጋ ዝዓነወን ዝኣረገን እዩ። ብዙሕ ዝተሓደሰ ነገራት የለን። ቅርስታት ድዩ ወይ እርጋን እዩ። እዚ እውን ሓደ ካብቲ ዝረኣኽዎን ዝተዓዘብክዎን ነገር እዩ። ሕጂ ኣነ ዝገልጸልኩም ዘለኹ ብልክዕ እቲ ኣብ ኤርትራ ዝረኣኽዎን ዝተዓዘብክዎን እዩ። ግን እዚ እዩ ጥራይ ኢለ ክገልጾ ኣብኡ ክሓጽሮን ኣይክእልን እየ። ብልክዕ እዚ እዩ ነታ ሃገር ዝገልጻ እውን ክብል ኣይክእልን እየ። ምክንያቱ ንሓሙሽተ ሽዱሽተ መዓልቲ እየ ገይረ ኣነ። ኣብ እዘን መዓልታት እዚአን ከዓ ብልክዕ ናይታ ኤርትራ ትበሃል ሃገር ስእሊ ወይ ድማ ምልክት እዚ እዩ ኢለ ክገልጾ ይኸብደኒ እዩ። እቲ ናተይ ጻንሖት ግን በዚ ዝገለጽኩልኩም ክገልጾ ይኽእል። ምክንያቱ ሕጂ ካብቲ ኔጋቲቭ ዝብሎ እውን ኣብዚ እንታይ ክገልጽ ይኽእል ኣነ፣ ድላይካ ክትዛረብ ኣይትኽእልን ኢኻ። ብፍላይ እቶም ተቐመጥቲ ድላዮም ክዛረቡ ኣይክእሉን እዮም። ብጣዕሚ እዮም ዝጥንቀቑ፣ ብጣዕሚ እዮም መልሓሶም ዝሕልዉ። ኣብ ካሜራ ኮይኖም እውን ክዛረቡ ድልየትን ፍቓደኛታት እውን ኣይኮኑን። ምክንያቱ ዝኾነ ዓይነት ሰብ ድላዩ እንተ ደኣ ክዛረብ ጀሚሩ ብቐጥታ እዮም ናብ ቤት ማእሰርቲ ዘእትዉኻ። ስለዚ ብኸምኡ እዮም ደይዛረቡ፣ ኣዝዮም እዮም ዝፈርሑ። ኣብ ሙሉእ ኤርትራ፣ ኣብ ሙሉእ እታ ሃገር ሓንቲ ቻነል ኣላ፣ ኤሪ ቲቪ። ንሳ ከዓ ናይ መንግስቲ ፕሮፓጋንዳ ክትዝርግሓ ደላ። ነፃነት ናይ ምንቅስቃስ የለን። ብጣዕሚ እቲ ሰብ ድፈርሕ ንክዛረብ፣ ብፍላይ እዚኣ ብጣዕሚ ፀቂጥላ፣ ደጋጊሙ ከዓ ተዛሪብላ። ስለዚ እዚ ሓደ ካብቲ ኔጋቲቫት ናይቲ ሃገር ዝረኣኽዎን ዝተዓዘብክዎን እዩ። ስለዚ ኤርትራ ብሓፂሩ ኢንሳማሪ ሕፅር ኣቢለ ክገልፃ እንተኮይነ ብጣዕሚ ፅብቕቲ ሃገር እያ፣ ደስ ኢላትኒ። ብጣዕሚ ፅቡቃት ዝኾኑ ህዝቢ እዮም፣ ፍሕሽዋት ደስ ዝብሉካ ህዝቢ እዮም። እቲ ኔጋቲቭ ዝበሃል እቲ ዝገለፅኩልኩም እዩ፣ እቲ ፖዚቲቭ ዝበሃል ከዓ እቲ ዝገለፅኩልኩም እዩ። ግን ክልቲኡ ተዛማዲ ክንሪኦ ከለና ነዚ ዓይነት ምስሊ ዝሓዘት ሃገር እያ። ኩሉ ክገልፆ እውን ኣይክእልን እየ፣ ጀስት ካብ ፃንሖተይ ነዚ ይመስል እየ ክገልፀልኩም ፈቲነ። ሕራይ ምሳይ ዝፀናሕኩም ኣዝየ ደመስግነኩም። ብዛዕባ ኤርትራ ክብሎ ዝደለኹ ኩሉ ተዛሪበየ ብሕፅር ዝበለ ማለት እዩ። እቲ ናይ ፃንሖተይ ዝነበረ ነዚ ይመስል። እንቋዕ ምሳይ ፀናሕኩም። ኣብ ቀፃሊ ካልእ መደብ ክሳብ ንራኸብ እዚ ወድሓንኩም ሰሰናዩ። There was nobody that stopped me from filming. Not only the authorities, but also local people been super welcoming of the reality of the country. I think comparing Eritrea with North Korea is just pure disrespect, and I think it just doesn't do the justice to the country.